تكال مفرم منصر عيني هاجراوي محبر حربنياتات سنكولان كينات إيرترا كم مقصل تنايتي أب متأي كابز ركب جنافرو ببجزي كرخبوت سنحس تفلالي حجز أبزغ نيات زون نزهبوا أقلقلوت مسفح زحق زون نبرت بحجز رخيب اللهم نتصبصب في عمية مسفن أرسيم أسمرام ኣብ ከተማ ኣስመራ ተደኪኑ ዝርከብ ትካል መፍረ መነጽር ዓይኒ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ኣብ ሸወደን ካብ ዝነብሩ ኣባላት ማሕበር ኣሳብ 300,000 ዩሮ ዝግመት ሕክምናዊ ንብረት ብሓገዝ ረኺቦም ነቲ ሓገዝ ሒዙ ዝመጽእ ሓላፊ ጨንፈር ማሕበር ሓርበኛታት ስንኩላን ኩናት ኤርትራ ኣብ ሸወደን ኣቶ ኸሰፍ ሳይን የሪና ኣብ ዝሃቦ ሓበሬታ እቲ ሓገዝ መቐጸልታ ናይቲ ኣብ ዝተፈላለየ እዋናት ክላኽ ጸንሐ ምዃኑ ጠቒሱ ሓደስቲ ማሽናት ሌንሳት ናይ መነጽር ፍሬማት መመርመሪ ዓይኒ ከምኡውን ንቤት ጽሕፈት ዘገልግል ኮምፒዩተራት ከም ዘጠቓልል ሓቢሩ ንብረት ንስንኩላን ዘገልግል ሒዝና ስለ ዝመጸና እሱ ከዓ ጥራይ ንብረት ዘይኮነ ሽዱሽተ ዝኾኑ ኣጋይሽ ሒዝና መጽና ኣለና ዓላማና ከዓ ስንኩላን ንምሕጋዝን ከምኡ ከዓ ነቲ ዝነበረ ንዓይኒ መነጽር ትካል ንዑ ምስተዓጽፈ ንምዕባል ስለ ዝኾነ ኣሰልጣኒ እውን ናይ ኦፕቲሽያን ሓደ ሰብ ከዓ ንሓደ ወርሒ ዘገልግል ዝምህር ከዓ ሒዝና መጽና ኣለና ማለት እዩ ስለዚ እቲ ዓላማ ነዝመስል መበገስ ነበረ ንስንኩላን ዝዓለመ እዩ ከም ሕጂ ንሰምዖ ዘለና ግን ዳርጋ ንከተማ ኣስመራ ንከተማ ዝዓለመ ከማን ናይ ብርትዓዊ ዋጋ ዝማሕበርና ይሸጥ ከም ዘሎ ሰሚዕና እዚ ብጣዕሚ ዝሕጉስ እዩ ኣብ ኣስመራ ጥራይ ክሕፀር የብሉን ዝብል ሓሳብ ኣለና ሕጂ ካብዚ ቀጻሊ ከዓ ገለ ምዝራባት ንገበረና ሓንቲ ንእሽተይ ትካል ወይ ሞባይል ዓዲ እንዳኸደት ሽግራት ናይ ዓይኒ ዘለዎም ናይ ምፍታሕ ከዓ ዕላማ ሒዝና ኣለና ማለት እዩ እዚ ኣብ ሓፂር ግዜ ቅድሚ ዝመውዳእቲ ዓመት ክንገብሮ ሓሳብ ኣለና ኣብ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ቴክኒሻን መፍረ መነጽር ዓይኒ ኣቶ ኣልኣዛር ግርማይ ብግድዩ በብግዚኡ ዝኣቱ ዘሎ ማሽናት ኣብ ዕቤት ትካል ልዑል ተራ ከም ዘለዎ ከም ውፅኢቱ ድማ ብ20 ደቂቕ ዝፈርስ ዝነበረ ፍሬም መነጽርን ሌንሳትን ኣብ 5 ደቂቕ ክሳለጥ ከም ዝበቕዓ ብምሕባር እዚ ኣብ ስሉጥነት ስርሖምን ዓይነት ፍርያቶምን ዓብዪ ኣስተዋፅኦ ይገብር ከም ዘሎ ኣረድዮም ሕጂ ምስ ምእታው ናይዘን ማሽነሪታት ቁልጡፍ ዝኾነ ኣገልግሎት ንማሕብሲ ክጠቕማና እየን ኢና ንብል ዘለና ምክንያቱ ቅድሚ ሕጂ ሓደ ሰብ ወኪላ መነጽር ዓይኒ ዓዚዙስ 3-4 መዓልቲ ቆፅራ ንህብ ነርና ሕጂ ብዝከኣል መጠን ሰሪሕና ሽዑ ንሽዑ ንምሃብ መደብና ማለት እዩ ኣይጀመርና እንደለና ሕጂ እቲ መደብ ግን ብቁልጡፍ ንግሆ ተራእዩ ኣብ ሕክምና ተራእዩ መፅዩስ ናይ ምሸት ሰሪሕናስ ክነረክቦ ኢናት በመደብ ሒዝና ይብደለና ፍርያት ትካል ብርትዓዊ ዋጋ ክረኽብዎ ከም ዝኽኣሉ ዝሓበሩ ተገልገልቲ ንዝግበረሎም ነጻ ምርመራ ኣመስጊኖም መሻርክቲ ኣዕሩኽ ማሕበር ስንኩላን ሓርበኛታት ኩናት ኤርትራ ጨንፈር ሸወደን ከም ዝኾነ ዝጠቐሰ ሓኪም ዓይኒ ሸወደናዊ ፔር ኤንድ ብወገኑ ንሰራሕተኛታት ናይቲ ትካል ምስተን ዝመጽእ ሓደስቲ ማሽናት ንምልላይ ኣብ ዝተዋህበ ሓፂር ስልጠና ንዝተዓዘቦ ድሌትን ብቕዓትን ሞጊሱ